ግርማል ቁመናና ሳላልዩ ነው የተጓዘለላ ሶቿን አቀማመጣቸው ይገርማል አበንታታቸው ይገርማል ቁመናና ሳላልዩ ነው የተጓዘለላ ሶቿን አቀማመጣቸው ይገርማል አበንታታቸው ዕለቱ 17 መስከረም 1933 ዓመተ ምህረት ነይሩ ኢትዮጵያ ኣብ ዓውዱ ሙዚቃ ትሕበነሉን ትኾርዐሉን በዓል ስሑል ጉሮሮ ዝተወለደላ እዛ ዕለት ብሰዓብቲ እምነት ክርስትና እውን ብድምቀት እትበዓል ምዃና ፍልይ የብላ እዩ ብኣተሓሕዛ መድረኽ ድምፂ ምዕኳ ንነዊሕ ደቃይቕ ምጽናሕ ካብ ገጹ ጀሚርካ መላእ ኣካላቱ ብዝገብሮ ኣካላዊ ምንቅስቓሳት ኢሉ እውን ዓይኒ ቃለይ ዝመስሉ ኣዒንቱ ኣፋውፂኦም ዝዛረቡ ክሳዕ ዝመስሉ ዘሕልፍዎም መልእኽትታትን ብኽልቲኦም ኣዒንቱ ዛሕዛሕ ዝብሉ ንብዓትን ቀልቢ ብዙሓት ክሰርቕ ምኽኣሉ መለለይኡ እዩ ክቡር ዶክተር ኣርቲስት ጥላሁን ገሰሰ አርቲስት ጥላሁን ገሰሰ 17 መስከረም 1933 ዓመተ ምህረት ኣብ አዲስ አበባ ፍሉይ ሽሙ ጠበንጃያዝ እናተባሃለ ኣብ ዝጽዋዕ ስፍራ ካብ ኣቦኡ ካብ ኣይተ ገሰሰ ወልደ ኪዳንን ካብ ንኡ ወይዘሮ ጌጡ ጉሩምን ተወሊዱ ህፃን ጥላሁን ምዕባይ ኮነ ምንኣስ ኣሕዋት የብሉን ነዚ ድማ እዩ ኣቦኡን ኣዲኡን ጽላል ኩነና ብዝብል ሽም ተስማዕሚዖም ጥላሁን ዝብል ሽም ዘውጽሉ ምስነን በይትኡ ዝዓበየ ቆልዓ ሕንቁቕ ከም ዝበሃል ኩሉ ጥላሁን እውን ካብቶም ምሰብኦምን ኣዲኦምን ንምዕባይ ዘይተዓደሉ ኮይኑ ግና ብሕንቃቐ ምስነን በይትኦም ንኽዓብዩ ዝግደዱ ህፃናት ሓደ ብምዃን ገና ጡበዲኡ ጠቢዩ ከይጸገበ ኣብ ሕቕፎ እንኡ ከባቢ 6 ወርሒ ጥራሕ እዩ ጸኒሑ ኣብ 6 ወርሑ ድማ እናብኡ ዝኾና እመት ሓበሻ ዓሊ ወሊሶ ወሲደንኦ ንኽዕብዮኦ ዛሬ ማልጠላም እኔ ወድሻለሁ ልብሽ በራሴ ወድሽ ነበር ህፃን ጥላሁን ዕድሚኡ ናብ ትምህርቲ ምስ በጽሐ ቀዳማይ ብርኪ ትምህርቱ ኣብቲ እዋን ቤት ትምህርቲ ግዮን ኣብዚ ሕዚ እዋን ድማ ራስ ጎበና ተባሂሉ ዝጽዋዕ ቤት ትምህርቲ ብምእታው ኣስኳልኡ ምክትታል ጀሚሩ እዩ ጥላሁን 12 ዓመት ክሳብ ዝመልኦ ካብ ወሊሶ ናብ ኣዲስ አበባ እናተመላለሰ ምስ ወላዲኡ ይራኸብ እኳ እንተነበረ ሓዳር ኣቦኡን ኣዲኡን ጽቡቕ ብዘይ ምንባሩ በዚ ዝተልዓለ ነዲዱን ሓሪቑን ጠፊኡ ድሬዳዋ ኸይዱ ነይሩ እዩ እነን በይትኡ ኣሊሸን ካብ ድሬዳዋ ናብ ወሊሶ መሊሰንኦ እየን ትምህርቲ ኣስኳላ ምክትታል ቀጸለሉ ኮይኑ ግና ካብቲ ትምህርቱ ንላዕሊ ፍቕሪ ሙዚቃ ብምሕዳር ጠመትኡ ንሙዚቃን ጥራሕ ኾነ ኣብ መምህሪ ክፍሉ ኣብ ሳልሳይ ረድፊ ኮፍ ዝብል ጥላሁን ካብቶም ካልኦት ክፍለ ጊዜ ትምህርቲ ክፍለ ጊዜ መዝሙር ብሃንቀውታይ ጽበያ ነይረ እየ ክብል ተዛሪቡ እዩ ውጽኢትከ ክንደይ ትረክብ ነይርካ ክበሃል ከሎ ድማ ናይ ኩሉ ዓይነታት ትምህርቲ ዝሽፍን ውጽኢት የምጽእ ነይረ ክብል እውን ተሰሚዑ እዩ እዚህ ትምህርት ቤት ውስጥ በመማርበት ጊዜ ስለ እንግሊዘኛ ስለ ሂሳብ ስለ ጂኦግራፊ ትተህ ምን ነው የመዝሙር ሰዓት በደረሰ ብዬ የምጓጓበትና ኩርኩም የሚቀምስበትን ቦታ ነበር ምን ቁጥር ይሰጠዋል የእንግሊዘኛውንም የጂኦግራፊውንም የሂሳቡንም አንድ ላይ ጠቃሎ በመዝሙር ያገኘዋለሁ ኣብታ ቤት ትምህርቲ ዘርእዮ ዝነበረ ፍሉይ ተውህቦ ድማ ኣመሓዳሪታ ቤት ትምህርቲ ዝነበሩ ሱዳናዊ ኣይተ ሺዳድ ፍቕሪ ሙዚቃ ጥላሁን ብምርዳእ ናብ ሃገረ ሱዳን ከይዱ ሙዚቃዊ ትምህርቱን ክከታተል
ምኽሮም ይልግስሉ ነይሮም እዮም ኣብ መንጎዞም ከይድታት ኣብ ሓደ እዋን ወይዘሮ ንጋትዋ ከልካይን ኣይተ ኢዮኤል ዮሃንስን ሓዊሱ ካልኦት ተዋሳእቲ ሃገር ፍቅር ዝተሳተፍሉ ምርኢት ጥላሁን ገሰሰ ኣብ ዝመሃረሉ ዝነበረ ቤት ትምህርቲ ኣብ ዘቕረብሉ እዋን ተምሃራይ ጥላሁን እዚ ዕድል ብምጥቃም ንሙዚቃ ዘለዎ ፍቕርን ብኸመይ ከማዕብሎ ከም ዝኽእልን ምስ ነገሮም ብዓውዲ ሙዚቃ መቐጻል እንድሕር ደኣ ደሊኻ ብሕታዊ መማረጺ ናብ ኣዲስ ኣበባ ምምጻእ ጥራሕ እዩ ኢሎምዎ እዮም ኣባላት ሃገር ፍቅር ልቢ ጥላሁን ድማ ተለዓዒሉ ናብ ኣዲስ ኣበባ ክኸይድ እሞ ናብቲ ዝፈትዎ ሙያ ሙዚቃ ንኽኣቱ ጥላሁን ኣዲስ ኣበባ ኸይዱ ናብቲ ዝፈትዎ ሙያ ንምእታው 119 ኪሎ ሜትር ብእግሩ ንምጉዓዝ ብምውሳኑ ኣብ 14 ዓመቱ ምስ ክልተ ኣዕርኽቱ ጉዕዝኡ ጀመረ እቲ ናብ ኣዲስ ኣበባ ዘቕንዐ ኣጋር ግና ገና 35 ኪሎ ሜትር ጥራሕ ምስ ተጓዓዙ ትልብሉ ምስ በጽሑ ጉልበቶም ዝሒሉ ክጓዓዙ ይከኣሉን ዕረፍቲ ንምግባር ዝወሰንዎ ውሳነ ድማ ውጽኢቱ ኻሊእ ኾይኑ ረኸብዎ ኣብ ትልብሉ ሓፍቲ እነንበይትኡ ይነብራ ብምንባረን ንምንታይ ኣብኡ ዓሪፍና ጉዕዞና ጽባሕ ኣይንቐጽልን ዝብል ውሳነ ናብቲ ገዛ ብምምርሖም ሓፍቲ እነንበይትኡ ድማ ስልኪ ደዊለን ነጊረንአን ስለ ዝነበራ በቐሊሉ ተታሒዞም ናብ ወሊሶ ንኽምለሱ ምኽንያት ኮይኑ እዩ ስንወድሽ ነው ከልቤ ልንገርሽ አንቺ የምጨነቀው ስትለይ ካጠገቤ ሳጣሽ ከጎኔ ስትርቄ የምታስጨንቄ የኔ ናፍቆት ለምን ይመስልሻል የሚሆነ ወድጄሽ እኮ ነው ጥላሁን ብዚያ ዕረፈን ብጽባሒቱ ድማ ካልእ ፈተነ ብምግባር ጉዕዝኡ ዳግም ናብ ኣዲስ ኣበባ ብግምት ኣጋምሸት 11 ሰዓት ዝኸውን ካብ ወሊሶ ዝተልዓለት ጽዕነት መኪና ካብቲ ልሙድ ጽዕነት ካልእ ሰብ ተሓቢኡ ሻራ ተኸዲኑ ከምዚ ጽዓነት ኣይፈለጠትን ጉዕዝኣ ጀሚራ ኣዲስ ኣበባ በጽሐት ብኸምዚ መልክዑ እዩ ነይሩ ጥላሁን ኣዲስ ኣበባ ዝኣተወ ኣዲስ ኣበባ ምስ ኣተወ ድማ ዶሮ ማነቂያ ተባሂሉ ኣብ ዝጽዋዕ ሰፈር መርዓ ጓል ሓፍትንኡ ስለ ዝነበረ ሃንደበት ናብቲ ዳስ ዝኣተወ ጥላሁን ካብ ዝምድና ዝዘለለ ድምቀት እቲ መርዓ ክኸውን ኢሉ ዝሓሰበን ዝተጸበየን ኣይነበረን እንተሱ ግና በቲ መስቆንቆናይ ድምፁ ዳስ ዕምበራ ሃንደበት ሓንቲ ዜማ ካብቲ ኣንደበቱ ውፅኡ ደረፈ ድምፂ ህፃን እሞ ድማ ስምዑኒ ዝብል ድምፂ ተቐባሉ እውን ኣይሰኣነን እሱ እናደረፈ ካልኦቶም እናተቐበሉ ነቲ መርዓ ድምቀት ኮይኖም እዮም ኣብቲ ዳስ ውህብትኡ ብብቕዓት ዘመስከረ ጥላሁን ካብ ወሊሶ ኣጥፊኡ ዘምጽኦ ዓላማን ሕልሚ ሰኒቑሉ ዝመጸ ጉዳይን መንገዲ ዝጠረገሉ መርዓ እዩ ነይሩ እቲ ነገር ከምዚ እዩ ነይሩ ኣብቲ መርዓ ብዘርአዮ ፍሉይ ብቕዓት ሓንቲ ጎረቤት ዓባይ ሰበይቲ ብጽባሕ እቲ መርዓ ኢዱ ሒዘን ንስኻ ኣብዚ ክትኣቱለካ ኢለን ናብ ሃገር ፍቅር ወሲደንኦ እየን ኣብቲ እዋን ድማ እቲ ኣብ ወሊሶ ምርኢት ንምርኣይ ካብ ዝኸዱን እዚ ውህብቶኻ ኣዲስ ኣበባ ኸይድካ ክትሰርሕ ኣለካ ዝበሎን ኢዮኤል ዮሃንስ ተራኺቦም እዮም ብጣዕሚ ድማ ደስ ኢልዎም ኣቲ ንዕስቲ መጺኺ ድኺ ደኣ ኢሎም ስዒሞምዎ ኣብ ብርኪ እግሮም ኮፍ ኣቢሎም ድማ ምኽሮም ቀጺሎምሉ እዮም ኣብ መጻጽኡ ምስ ነገሮም ድማ ዝነበረካ ባህጊ ብጻዕርኻ ናብ ኣዲስ ኣበባ መጺኻ እምበር ምርኢት ጅማ ምስ ዛዘምና ክንምለስ ከለና ሒዝናካ ክንመጽእ ኢና ነርና ኢና ኢሎሞ እዮም ብ30 ቅርሺ ወርሓዊ ክፍሊ ስርሑ ጀሚሩ ንብለኩም ያቺ ቆንጆ ጥርሰ በረዶ ናት ባይናማ ናት እሷ ቆንጆ ጥርሷ የሚያምር ያዘኝ ፍቅር ውብ አይናማ ከግራ
ራሷ ውብ አይናማ ከመላከላቷ ውብ አይናማ ጥርሷ በተለይ ነው ውብ አይናማ ያሰኛል ልጅቷ ውብ አይናማ ፈገግታ ጀምር ውብ አይናማ ጥርሷን ስትገልጠው ውብ አይናማ ብዙ ነው በዚያች ልጅ ውብ አይናማ የሚደነግጠው ውብ አይናማ አይኗን ሳይ እያየች በፈገግታ ጉድ ሰራችኝ እኔም ሳያት እሷም አይታኝ አወይ ጥርሷ ልቤ ረታኝ አወይ ጥርሷ ልቤ ረታኝ አወይ ጥርሷ ልቤ ረታኝ ቆንጆ ጥርሰ በረዶ ናት ውብ አይናማ እሷ ቆንጆ ጥርሷ የሚያምር ያዘኝ ፍቅር ውብ አይናማ ልቤ ደነገጠ ውብ አይናማ ፈገግታዋን አይቶ ውብ አይናማ አይኔ በጥርሷ ላይ ውብ አይናማ ቀረ ተሰክቶ ውብ አይናማ እኔ ምን አውቃለሁ ውብ አይናማ ጥርሷን አሳይታኝ ውብ አይናማ ስቃ ስትጫወት ውብ አይናማ ያየ ሰው ይፍረደኝ ውብ አይናማ አይኗን ሳይ እያየች በፈገግታ ጉድ ሰራችኝ እኔም ሳያት እሷም አይታኝ አወይ ጥርሷ ልቤ ረታኝ አወይ ጥርሷ ልቤ ረታኝ አወይ ጥርሷ ልቤ ረታኝ እዋን ምስጥላሁን ተመሳሳሊ ዕድመ ዝነበሮም ድምፃዊ ፍረ ኃይሉ ኢትዮጵያ ዝብል በሓባር ንፈለማ እዋን ኣብ መድረኽ ደሪፎም እዮም ብጽባሒቱ ድማ ጽጌረዳ ነሽ ትብል ዜማ ተደሪሳ ምስ ተውሃበቶ ብፍሉይ ብቕዓት ሰሪሕዎ እዩ ብድሕሪኡማ መን ክኢልዎ ጥላሁን ዝወዳደሮ ሰኣነ ንፍርቂ 100 ዓመት ብምድራፍ እውን ብዙሓት ኣድናቖት ረኺቡ እዩ ብታሕጓስ ዝሕንዝሕ ኣንቢዑ እዩ ኣብቲ እዋን መንእሰይ ኣብዚ ሕዚ እዋን ኣቦታት ወይም ድማ ኣዴታት ቀዳምነቱ ንምግላጽ ኣውሮፕላን መጣ እየገሰገሰ በዘፈን አንደኛ ጥላሁን ገሰሰ ብምባል መስኪሮምሉ እዮም ካብ 1946 ዓመተ ምህረት ክሳብ 1948 ዓመተ ምህረት መድረክ ሃገር ፍቅር ነጊስሉ እዩ ዝተፈላለዩ ቲያትር እውን ተዋሲኡሉ እዩ ሃገር ፍቅር ገዛ ፈላማይ ሙይኡ ጥራሕ ከይኮነስ ሳልሳይ ገዛ ስድርኡ እዩ ክበሃል ይከኣል እዩ ኣብ 6 ወርሑ ካብ ገዛ ብኡን ኣዲኡን ናብ ነንበይትኡ ተወሲዱ ኣብ 14 ዓመቱ ድማ ካብ ገዛ ነንበይትኡ ናብ ሃገር ፍቅር ኣትዩ ሙዚቃ ህይወቱ ዘማዕበለሉ እዩ ናብ ሃገር ፍቅር ምስ ተጸንበረ ድማ እዩ ዝተፈላለዩ ባህላውን ዘመናዊን ደርፍታት ብምድራፍ ኢሉውን ቲያትር ክጻወት ዝጀመረ
ድሕሪ ጻኒሒት 4 ዓመት ድማ ለቂቑ ናብ ኦርኬስትራ ክቡር ዘበኛ ክቁጸር ክኢሉ እዩ። ኣብዚ እዋን ጥላሁን ዋላ እኳ ንጉስ ሙዚቃ ኮኸብን ካልኦት መጸውዒታትን እንተዘይረኸበ ሃገር ፍቅር ካብ ኢዶም ዘምለጦም ወርቂ ክሳዕ ዝመስሎም ኣተሓሳሲብዎም ነይሩ እዩ። ክርክር ተላዒሉ ምንባሩ እውን ይዝረብ። ኣብቲ እዋን ሓላፊ ማሕበር ሃገር ፍቅር ዝነበሩ ኣይተ መኮነን ሃብተወልድን ከምኡ እውን ሓላፊ ክቡር ዘበኛ ዝነበሩ ጀነራል መንግስቱ ነዋይን ኣብቲ ጉዳይ እኳ እንተተዘራረቡ መዕለቢ ኣይረኸቡን ነይሮም። ከባቢ 30 ዓመት ኣብ ክፍሊ ሙዚቃ ኦርኬስትራ ክቡር ዘበኛ ብሲቪል ሰራሕተኛ ብምግልጋል ብሉጽን ኮኸብን ምዃኑ ልዕሊ 400 ዝኾኑ ዜማታቱ ምስክራቱ እዮም። ኣብ ውሽጢ ኦርኬስትራ ክቡር ዘበኛ ጥላሁን ካብቶም ቀዳሞት ሙዚቀኛታት ሓደ እዩ። እቲ ኦርኬስትራ ንህዝቢ ምርኢት ሙዚቃ ኣብ ዘቕረበሉ እዋን ኣብ ትኽክለኛ እዋን ዝተረኸበ ድምፃዊ ዕድሞ ኣብ ዝወሰኸ እዋን ክእለቱ እናጎልሀ ዝመጸ ጥላሁን ስራሕቱ ፍሉይ ብዝበለ መልክዑ ክረአዩ ጀሚሮም። ጥላሁን ገና ከምዚ ሕዚ ሽሙ ገኒኑ ተፈላጥነት ከይረኸበ ብንጉስ እዚ ሃገር እውን ተናኢዱ እዩ። ዘንድሮም ያቻትና ያቻትና አየዋ ዘንድሮም ያቻትና ያቻትና እዋኑ ኣብ 1960ታት እዩ ነይሩ። ዳግማይ ቀዳማይ ሃይለ ስላሴ ፍሉይ ክፍልታት ክፍለ ሰራዊት ክቡር ዘበኛ እናተዘዋወሩ ዑደት ኣብ ዘካየዱሉ እዋን ክፍሊ ሙዚቃ ኣብ ልምምድ እዮም ነይሮም። ሽዑ ድማ እዩ ነይሩ ጥላሁን ብቲ ዘይጽገብ ድምፁ ኣከታቲሉ 3 ደርፍታት ዝደረፈ። ነዚ ድምፂ ድማ ብዝግባእ ናድኦም ዝገለጹሉ እዮም ንጉስ ሃይለ ስላሴ። ጥዑም ዝተውሃበካ ድምፂ ኣለካ፣ እዚ ዘይጽገብ ድምፅኻ ድማ ብዘይረብሕ ወልፊ ከይተበላሽዎ ሓብሕቦ ብምባል ንጉሳዊ ማዕደኦም ለጊሶምሉ እዮም። ብፍላይ ኣብ መወዳእታ 1940ታት ጀሚሩ እዩ ቀልቢ ብዙሓት ክገዝእ ዝጀመረ ንጉስ ኮኸብን ካልኦት ስያመታት ዝረኸበ። ካብ መራሕቲ ክሳብ ህፃውንቲ ኩሉ ጥላሁን ጥሌ ዘይብል የለን ክበሃል ይከኣል እዩ። ኣብ ኦርኬስትራ ክቡር ዘበኛ ክቁጸር እንከሎ ብሲቪል ሰራሕተኛ እዩ ኮይኑ ግና ምስ ወታደራት ንነዊሕ እዋን ብምስርሑን ሃገራዊ ዲሲፕሊን ዝተሃነጹ ብምዃኑን ምእዙዝ ትሑትን ብመሳርሕቱን ብህዝቡን ተፈታውነት ዘትረፈ ዕንቂ ሙዚቀኛ ክኸውን ኣኽኢልዎ እዩ። ብቅርበት ንዝፈልጦ ጥላሁን ካብ ድምፁ ንላዕሊ ብውልቀ ባህሪኡን ብሰብኣዊነቱን ተፈታዊ ሰብ እዩ። ጥላሁን ሓዛኒ እዩ። ኣብ ጅቡኡ 10 ቅርሺ እንድሕር ደኣ ሃልያ እተን 9 ቅርሺ ንሰብ ሂቡ ሰብኣዊ ድፍረት ዝተዓደለ ፍጡር እዩ ክብል መሳርሕቱ ይገልጾ። ግርማል ቁመናና ዛላለዩ ነው የተጓዘለላ እርሶቿን አቀማመጣቸው ይገርማል አበንታታቸው ይገርማል ቁመናና ዛላለዩ ነው የተጓዘለላ እርሶቿን አቀማመጣቸው ይገርማል አበንታታቸው በዚሁ በቷላይ ጸባይ ታክሎባት ናፊች ቆንጆ ተፈጥሮ ያደራ ስለ ቁንጅናዋ ይብቃው ግቸዋለሁ መልሱን ለተመልካች ብዬ ትቸዋለሁ መልሱን ለተመልካች ብዬ ትቸዋለሁ ይገርማል ቁመናና ዛላ ልዩ ነው የጸጉሯ ዘለላ እርሶቿን አቀማመጣቸው ይገርማል አበንታታቸው ይገርማል ቁመናና ዛላ ልዩ ነው የጸጉሯ ዘለላ እርሶቿን አቀማመጣቸው ይገርማል አበንታታቸው አቤት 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 ይገርማል ጥርሶቿ ይገርማል ጥርሶቿ
27 ጥቅምቲ 1967 ዝተሓተመ ጋዜጣ አዲስ ዘመን ንንባብ ኣብ ዘብቅዐሉ እዋን ከም ዝሕብሮ ብዛዕባ ኣብ መድረኽ ክደርፍ እንከሎ ዝነብዖ ንብዓት ሓቃውነት ዝርዝር ኣቢሉ ጽሒፉ እዩ። ጥላሁን ገሰሰ ዋይ ዋይ ሲሉ ዝብል ዜማ ምስ ደረፈ ገጹ ብንብዓት ተሓጺቡ ነይሩ። ጥላሁን እዛ ንጽል ደርፊ ኣብ ዝደርፈሉ እዋን ገና ክደርፍ ክጅምር እንከሎ እዩ ተመልከቲ ኸይተረፈ ኸብኪ ዝገበረ። ክጽሕፍ ዝደለኹ ግና ጥላሁን ብምብካዩ ጥራሕ ኣይኮነን፣ ጥላሁን ብምብካዩ ኣሕዚንን እውን ኣይኮነን ይብል ጋዜጣ አዲስ ዘመን። ጥላሁን ዝበኸየ እቶም ብድርቂ ዝተቓልዑ ወገናት ብንብዓቶም ክጥብሮም ደልዩ እውን ኣይኮነን፣ ሓዚኖም ከንፈሮም ዝመጡ ዓይነት እውን ኣይኮነን። ጥላሁን ብተግባር ስለ ዝገልጾ እዩ። ጥላሁን ቅድሚ እዛ ደርፊ ምውጽኡ ናብ ሓደ ቤት ዕዮ ይኸድሞ ብድርቂ ንዝተወግኡ ወገናት ንምሕጋዝ ዝውዕል ገንዘብ ንምርካብ ሙዚቀኛታት ንምትሕብባር ሓሲበ እየ እሞ ተሓባበሩኒ ብምባል ሓሳብ ብምቕራቡ ናብ ተግባር ተኣትዩ እዩ። ምስ ፖሊስን ኦርኬስትራ ኢትዮጵያን ዝተወጻጽኡ ኮሚቴ ብምዃን ሙዚቃ ድግስ ብምውጻእ ልዕሊ 8675 ቅርሽን 50 ሳንቲምን ተኣኪቡ እዩ። ኣብ ከተማ ደሴ ብውህብቶ ዝተዋሃበ 2000 ካሬ ሜትር ቦታ እውን ክረኽቡ ክኢሎም እዮም። ንብዓት ጥላሁን መሲሉ ዘይኮነስ ኮይኑ እዩ ዝነብዕ ንምባል ዝኣክል እዩ። ክጽሕፍ ዘለዓዓለን ንኽብል ኣስፊርዎ እዩ ጋዜጣ አዲስ ዘመን። ወይ ማማ ወይ አባባ ለውሲሉ ሆደ ባባ አስጨነቀኝ ጭንቀታቸው ምንስ ሆኜ ምን ላርጋቸው ሳያቸው አይኔ አፍጥጦ ተለየኝ ልቤ ደንግጦ ተብረከረከ ጉልበቴ ምን ላድርግ ዋድህነቴ በረሃብ ስቃይ ቸነፈር ግማሹ ጎኔ ሲቸገር ክው ብሎ ደርቆ አፋቸው የእግዜር ውሃ ሲጠማቸው ዋይ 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 ሲሉ የረሃብን ጉንፋን ሲስሉ እያዘንኩኝ በዓይኔ አይቼ ምን ላድርግ አለፍኳቸው ትቼ። እወ አርቲስት ጥላሁን ገሰሰ ብኽእደቱን ሞይኡን ፍቕርን ሓድነትን ዘሚሩ እዩ። ኢትዮጵያን ኢትዮጵያውያንን ዝሓለፍዎ ቁጠባዊ ማሕበራውን ፖለቲካውን ዛዕባታት አልዒሉ ዘይምሎም እዩ። ጥላሁን ካብ ኩሉ ንላዕሊ ንሃገሩ ብጣዕሚ ዝፈቱ ብምንባሩ ፍቕሩ ገሊጽላ እዩ። ጥላሁንን ኢትዮጵያን ዘይነጻጸሉ እዮም። ኣብ ዘካይዶም መብዛሕቲኦም ቃለ ምሕትት ኢትዮጵያ ዘይተልዓለት ኣይኾነሉን፣ ኣብ መሬት ዓደይ ይቕበረኒ ባህላ እዩ። ዝኸበርኩም ተኸታተልትና እዚ መደብ በዚ ኣይተዛዘመን። መጻኢ ሰሙን ገና ብዙሕ ክንብለሉ ኢና። ምኽንያቱ ክቡር ዶክተር አርቲስት ጥላሁን ገሰሰ ኣብ ኢንዱስትሪ ሙዚቃ ብዙሕ ዝሰርሐን ብዙሕ ዘይተባሃለሉን ክኢላ እዩ። እቲ ዝገርም ልክዕ ከምዚ ሰሙን 11 ሚያዝያ 2001 ዓመተ ምህረት ንጉስ ሙዚቃ ሃገርና ጥላሁን ገሰሰ ብህይወት ዝሰኣናዮ ወርሕን ቅነን እዩ። ዛጊድ 12 ዓመት ኮይኑዎ ኣሎ። ስራሕትን ሰናይ ተግባራትን ጥላሁን ገሰሰ አልዒልካ ንምዝራብ ብሓደ 2 ወይ 3 ክፋል ዝድረት ኣይኮነን። ዝኾነ ኮይኑ ኣብ 2 ክፋል ጾሚቕና ዘቐረብናዮ ሓፂር ዳሳስ ቀዳማይ ክፍሉ በዚ እንትዛዘም፣ ካልኣይ ክፍሉ ኣብ መጻኢ ሰሙን ሒዝናልኩም ክንቀርብ ኢና። ዙፋን ገብሩ ማርያም ሓቢረኩም ጸኒሐ። ሰላም። And
ለጥቃትሽ ጋሻ ለችግርሽ ደራሽ ለችግርሽ ደራሽ እንኳን ነፃነቴን ጸጋ ክብሬን ትቼው በእናት ሀገር ፍቅር በሚያውቀኝ በማውቀው ስቃይ መከራዬን አንቺ ዘንድ ያድርገው እንዲያምርብኝ ባገር እናት ዓለም ቱትሽ ታሪክ ምድርሽ ይጥራኝ አደራሽን ይዤ ላይነ ስጋሽ ያብቃኝ ላይነ ስጋሽ ያብቃኝ እንኳንስ ደስታዬን የሰውነቴን ሰው እንኳን ነፃነቴን ጸጋ ክብሬን ትቼው በእናት ሀገር ምድር በማውቀው ስቃይ መከራ አንቺ ዘንድ ያድርገው ፍቅርሽ ላኖረኝ ሰው ላረገኝ ፍቅርሽ እድሜን ያድርገው ውለታሽ መላሽ ለጥቃትሽ ጋሻ ለችግርሽ ደራሽ ለችግርሽ ደራሽ እንኳንስ ደስታዬን የሰውነቴን ሰው እንኳን ነፃነቴን ጸጋ ክብሬን ትቼው በእናት ሀገር ፍቅር በማውቀው ስቃይ መከራዬን አንቺ ዘንድ ያድርገው ከአድማስ ወዲያ ማዶ ከባህር ባሻገር እንዲያምርብኝ ባገር እናት ዓለም ቱትሽ ታሪክ ምድርሽ ይጥራኝ አደራሽን ይዤ ላይነ ስጋሽ ያብቃኝ ላይነ ስጋሽ ያብቃኝ
ለጥቃትሽ ጋሻ ለችግርሽ ድራ ለችግርሽ ድራ እንኳን ነፃነቴን ጸጋ ክብሬን ትቼው በእናት ሀገር ፍቅር በማውቀው ስቃይ መከራዬን አንቺ ዘንድ ያድርገው እንዲያምርብኝ ባገር እናት ዓለም ትውቅሽ ታሪክ ምድርሽ ይጥራኝ አደ